ናይ ሎማዓንቲ ትምህርትና ብዛዕባ ቪላን እዩ ክኸውን። ቪላን እንታይ ምዃኑን ከመይ ጌርና ኮንፊገር ንገብሮ ኣብ ሌየር 2 ሲስኮ ስዊች ክንርኢ ኢና። ቅድሚ ናብኡ ምኻድና ግን ቁሩብ ከብርሆ ክፍትን እንታይ ምዃኑ ቪላን። ቪላን ማለት ንሓደ ሎካል ኤርያ ኔትወርክ ኣብ ክልተ ወይ ሰለስተ ክንመቓቕሎ ከለና ብቨርቹዋል መንገዲ ቪላን ንብሎ ማለት እዩ። ሓደ ንኣብነት ኣብዛ ስእሊ ንሪኣ ዘለና PC 1 ኣብ ትሕቲኣ ቪላን 10 ንብላ ኣሎ። እታ ካም 1 ካሜራ ሓደ CCTV ንበላ ከዓኒ ኣብ ቪላን 20 ኣለዋ። እዚ ማለት ከዓ እዘን ክልተ ዲቫይስስ ኣብ ክልተ ዝተፈላለየ ኔትወርክ ኣለዋ ማለት እዩ። ብኸመይ መንገዲ? በቲ ቨርቹዋል ሎካል ኤርያ ኔትወርክ። ቨርቹዋል ሎካል ኤርያ ኔትወርክ ክሬት ብምግባር ኣብታ ስዊች ነዘን ክልተ ኣብ ክልተ ኔትወርክ ክንመቓቕለን ንኽእል። እዚ ከዓ እንታይ ጥቕሙ? ሓደ እቲ ውሕስነት፣ ንኣብነት PC 1 ኣብታ ካሜራ 1 ዘሎ ኢንፎርሜሽን ድኸይድ ናብቲ ስዊች ወይ ናብ ካልእ ቦታ ድኸይድ እንታይ ምዃኑ ክርኢ ኣይክእልን እዩ። ምኽንያቱ ኣብ ካልእ ኔትወርክ ስለ ዘሎ እዩ። ክልቲኦም ክራኸቡ ምስ ዝደልዩ ወይ ዝኾነ ዳታ ወይ ኢንፎርሜሽን ክሳደዱ ምስ ዝደልዩ ሩተር ወይ ሌየር 3 ዲቫይስ ክትህሉ ኣለዋ። እሱ ማለት ከዓኒ ነቲ ውሕስነት ከዓ ኣገዳሲ ይገብሮ ማለት እዩ። ኣብቲ ሩተር ዝተፈላለየ ኔትወርክ ስኒፈር ወይ ዝኾነ ካልእ ፓኬት ካፕቸር መግበሪ ሶፍትዌር ኢንስቶል ብምግባር ወይ ኣብኡ ዝኾነት ኮምፒውተር ኣብታ ሩተር ኮኔክት ብምግባር ክንሪኦ ንኽእል ማለት እዩ። እንታይ ሓበሬታ ይኸይድ ኣሎ ካብ PC 1 ናብ ካሜራ 1 ማለት እዩ። እዚ እቲ ጥቕሚ። ካልኣይ እውን እቲ ማኔጅመንት፣ ንኣብነት ሰለስተ ኣርባዕተ ኔትወርክ ክሬት ክትገብር እንተኮይንካ ካልእ ስዊች ክትገዝእ ኣለካ። ገዚእኻ ኮምፒውተራት ኣብ ኮኔክት ገብረን፣ ካልእ ኔትወርክ ትፈጥር ተደሊኻ እውን ከምኡ ገዚእኻ ካልእ ስዊች ካልኦት ኮምፒውተራት መፂኻ ኣብ ኮኔክት ገብረን። ብከምዚ መንገዲ ሎካል ኤርያ ኔትወርክ ክሬት ካብ ብምግባር ቨርቹዋሊ ኣብ ሓንቲ ስዊች ኮንፊገር ብምግባር ክንመቓቕላ ንኽእል። ንሓንቲ ስዊች ናብ ልዕሊ ሰለስተ ኣርባዕተ ሓሙሽተ ኔትወርክ ክንመቓቕላ ንኽእል። እዚ ከዓኒ ብዙሕ ገንዘብ ሴቭ ክገብረልና ይኽእል እዩ ማለት እዩ። እዚ ዓይነት ኮንፊጉሬሽን ኣብ ገዛና ክህሉ ኣይክእልን እዩ። እዚ ኣብ ትምህርቲ ኣብ ካልእ ዓቢ ትካላት ዝጥቀምሉ ቴክኒክ፣ ንኣብነት ኣብ ዩኒቨርሲቲ ወይ ካልእ። ስለዚ ከመይ ጌርና ሎካል ኤርያ ኔትወርክ ናብ ክልተ ሰለስተ ንቕይሮ ቨርቹዋሊ ማለት እዩ። ስለዚ እቲ ቪላን ዝበሃል ክንሪኦ ኢና። ነዚ ንምግባር ሲሙሌሽን ሶፍትዌር ክህልወና ኣለዎ። እሱ ከዓ ሲስኮ ፓኬት ትሬሰር ሓደ እቲ ሲሙሌሽን ሶፍትዌር እዩ። እዚ ዳውንሎድ ክንገብሮ ንኽእል ኢና ኣብቲ ሲስኮ ኔትወርክ ኣካደሚ እንድሕር ተምሃሮ ነርና ቅድሚ ሕጂ ወይ ኣብቲ ንምሃሮ ኮሌጅ ድዩ ዩኒቨርሲቲ ኣክሰስ ክህቡና ክእሉ እዮም ነዚ ሶፍትዌር እዚ። ስለዚ መጀመርያ ስዊች እታ ኣብ ስእሊ ክንሪኣ ዝፀናሕና ኣብዚ ክገብራ እየ። እዚኣ እታ ስዊች 0 እያ። እዛ ስዊች ከምዚ ንሪኦ ዘለና ኣብዚ ዝተፈላለዩ ዙም ኢን ክገብሮ ክፍትን እየ። ዝተፈላለየ ፖርት ኣሎ ማለት እዩ። ንኣብነት እዚኣ እታ PC 1 ኣብዚኣ ኮኔክትድ ኮይና ኣላ፣ እታ ካም 1 ከዓ ኣብዚ ኮኔክት ኮይና ኣላ። ክልቲአን ኣብ ሓንቲ ስዊች ኮኔክትድ ኮይነን ኣለዋ ማለት እዩ። ስለዚ ናብቲ ክስታይ ክኸይደ ከመይ ጌርና ክሬት ንገብሮ፣ መጀመርያ ናብ ኢኔብል ሞድ ንኸይድ። ኢኔብል፣ ኣብዚ ኢኔብል ሞድ ክንደይ ቪላን ኣሎ ክንርኢ ምስ ንደሊ ሾው ቪላን ብሪፍ ምስ ንፅሕፍ ኢንተር ንጥዎ። እዚ ከዓ ስለዚ ኩለን ኣብ ሓደ ቪላን ወይ ሓደ ኔትወርክ እየን ዘለዋ ማለት እዩ። ፋስት ኢንተርፌስ 1 እዚ ቁፅሪ ናይቲ ፖርት ናምበር እዩ። ናይዚ እዚ ማለት 1፣ 2፣ 3፣ 4 እንዳበለ እዩ ዝኸይድ። እዚ እቲ ኮኔክት ንገብረሉ እዩ ዝሕብረና ዘሎ ቁፅሪ ማለት እዩ። 1፣ 2 ንኣብነት ሕጂ ካልእ ቪላን ክሬት ንገብር ኢና። እዚ ቪላን 1 ዝብል ዘሎ ኣብ ሲስኮ ኔቲቭ ቪላን ይበሃል። ነፍሲ ወከፍ ስዊች ክገዝኣ ከለዋ ኩሉ እቲ ፖርት ኣብዚ ቪላን እዚ እዩ ዘሎ። ስለዚ ናይቲ ቪላን ክሬት ምግባር ኣብቲ ኮንፊጉሬሽን ሞድ ክንከይድ ኣለና። ኮንፊግ ቲ ክንፅሕፍ ኣለና። ኮንፊግ ቲ ኣብዚ ቪላን ክሬት ክንገብር ምስ ንደሊ ብቐሊሉ ንኣብነት VLAN 10 ድሕር ኮይኑ እቲ ክሬት ክገብሮ ደልየ ዘለኹ VLAN 10 ጽሕፍ። ሽም ድሕር ክህቦ ደልየ ኔም ኢለ ኦፊስ 1 ክብሎ ክእል እየ። ነቲ VLAN ሽም ድሕር ክህቦ ደልየ ማለት እዩ። F ጠዊቐ ኮንትሮል Z ምስ ዝጥውቕ ነዚ VLAN ክሬት ዝገበርኩ ንምርኣይ ኣብዚ ከምቲ ዓንተይ ዝፀሓፍናዮ ሾው VLAN ብሪፍ ምስ ንጥውቕ ኦፊስ 1 VLAN 10 ክሬት ኮይኑ ኣሎ። እዚ ብላዕሊ ክሬት ዝገበርናዮ ማለት እዩ። ቸክ ምስ ንገብሮ ሾው VLAN ብሪፍ ምስ ንብሎ VLAN 10 ኦፊስ VLAN ጥራሕ ኣብዚ ክሬት ኮይኑ ዘሎ እምበር እቲ ፖርት ናምበር ናብዚ ኣይሰገረን ዘሎ። እስካብ ሕጂ ፖርት 1 ንኣብነት ኣብ PC 1 ንበሎ ኣብ VLAN 1 እዩ ዘሎ። ነዛ ፖርት እዚኣ ናብዚ ኔትወርክ ከነሰጋግራ ምስ ንደሊ ወይ ነታ ኮምፒውተር ኣብዚ ኮኔክት ኮይና ደላ ናብ VLAN 10 ከነሰጋግራ ምስ ንደሊ ኮንፊግ T ኢልና ናብታ ኢንተርፌስ ክንከይድ ኣለና። እሱ ከዓ ኢንተርፌስ ፋስት 01 እዚኣ ማለት እዩ። ንፅሕፋ ልክዕ ከምታ ኣብዛ ቁፅሪ 1 ትፅሕፋ ደላ ፋስት ኢንተርፌስ 1 ኢልና ንጥውቕ ንፅሕፍ። ድሕሪ ኢንተር ንብላ ኣብዚ ስዑ ስዊች ፖርት ኣክሰስ ኢልና VLAN 10 ንፅሕፍ ማለት እዩ። ስለዚ ኣብዚ ውሽጢ ኣብዚ VLAN ኣብዚ ኢንተርፌስ ፋስት ኢንተርፌስ 01 ኣቲና ኢንተር ምስ ጠወቕና እዚ ኮንፊግ ድብል ነበረ ኮንፊግ F ይብል ኣሎ እዚ ካልኣይ ማለት እዩ። እዚ ምስ ኣተና እዚ ከዓኒ ኣብቲ ኢንተርፌስ ሌቨል ከም ዘለና ድሕብረና ዘሎ እዩ። ስለዚ ከምዚ ብምግባር ነዚ ኢንተርፌስ እዚ ናብዚ ሙቭ ንገብሮ። ሕጂ ቸክ ተገይርናዮ ኮንትሮል Z ጌርና ሾው VLAN ብሪፍ ምስ ንብሎ እዚ ንሪኦ ዘለና ፋስት ኢንተርፌስ 1 ኣብ VLAN 10 ኣሎ። ኣብቲ ቅድሚኡ ድሕር ርኢናዮ እዛ ፖርት ቁፅሪ 1 ኣብ VLAN 1 ነይራ። ሕጂ እዚ ኢምፕሊመንት ምስ ገበርናዮ እዚ ኮንፊግሬሽን ኣብ VLAN 10 መፂ ኣሎ ማለት እዩ። ሕጂ እተን ኮምፒውተራት ኮኔክት ክንገብረን ኢና። ኮምፒውተር ክልተ ኮምፒውተራት ሓንቲ እዚኣ ማለት ከዓ ኣብዚኣ ማለት እዩ። ኣብዚ ብምጥዋቕ ኮምፒውተር ክንረኽበን ንኽእል። ሕጂ ገመድ እዚ ስትሬት ትሩ ዝበሃል ኬብል ማለት እዩ። እታ ኮምፒውተር ኮኔክት ንገብሮ። ሽዑ እዚኣ ኣብታ ሓንቲ ወይ ኮንፊገር ዝገበርናያ ቁፅሪ 1 ፋስት ኢንተርኔት 1 ኮኔክት ንገብሮ። እዚኣ ከዓ ኣብታ 2 ማለት እዩ። ስለዚ እዛ PC 0 ኣብ VLAN 10 እያ ደላ። እዛ PC 1 ከዓ ኣብቲ ኔቲቭ VLAN ንብሎ VLAN 1 እያ ደላ ማለት እዩ። ስለዚ እዘን ክልተ ኮምፒውተራት ወላ ኣብ ሓንቲ ስዊች ኮኔክት ይኹና ኮኔክትድ ይኹና ክራኸባ ግን ኣይክእላን እየን ወይ ክሳደዳ ኣይክእላን እየን ሓበሬታ። ኣብነት ኮንፊገር ክንገብረና ብኖርማል ቤዚክ IP ኣድረስ መራኸቢ ማለት እዩ። እዚ ዝኾነ ኤግዛምፕል ክንገብሮ ንኽእል ኢና ወይ ዶት 11 ነዚ ኮፒ ብምግባር እውን እታ መወዳእታ ዘላ ቁፅሪ ናብ 2 ክንቅይራ ኢና። ምክንያቱ ክልተ IP ኣድረስ ኣብ ሓደ ኔትወርክ ክህሉ ስለ ዘይክእል ኣይሰርሕን እዩ። እዚ ጠዊቕናዮ ኣለና። ሕጂ ንኣብነት እዚኣ ናብዚኣ ፒንግ ወይ ICMP ሪኩዌስት ክንሰድድ ምስ ንፍትን ፒንግ ኢልና እዚኣ ዶት 2 ኢንተር ምስ ንብላ ዝኾነ ሓበሬታ ክኸይድ ኣይክእልን እዩ። ብሲሙሌሽን ሞድ እውን ክንሪኦ ንኽእል ኢና። ብሲሙሌሽን ሞድ እዚ ፊልተር ፊልተር ጌርና ICMP ኣብ ሓደ ኔትወርክ ክንገብሮ ኢና። ካብዚ ናብዚ ፓኬት ክንሰድድ ምስ ንደሊ ክኸይድ ኣይክእልን እዩ። ካንስል ኣሎ ኣብዚ ወይ ብስእሊ መንገዲ ድሕር ርኢናዮ ከዓ ታይም ኣውት ይብል ኣሎ። ምክንያቱ እዘን ክልተ ኮምፒውተራት ኣብ ክልተ ዝተፈላለየ VLAN ስለ ዘለዋ ማለት እዩ። ስለዚ ብከምዚ መንገዲ ንሓንቲ ኮምፒውተር ወይ ፖርት ኣብዚ ኣብ ካልእ VLAN ከነስግሮ ንኽእል። ንኣብነት ክንድምስሶ ኢና እቲ VLAN፣ ድሕሪኡ ክንፍትኖ ኢና እተን ኮምፒውተራት ክዛረባ ወይ ክሳደዳ ከላ ድየን ሓበሬታ። ከምኡ ንምግባር ናብቲ መጀመርታ ዝኸድናዮ ኢንተርፌስ ክንከይድ ኣለና። ድሕሪ እቲ ዓንተይ ዝገበርናዮ ስዊች ፖርት ኣክሰስ VLAN 10 ጽሒፍና ነርና እዚ ውሽጢ እዚ ኢንተርፌስ እዚ። ነዚ ሕጂ ንምድምሳስ ኣብቲ ቅድሚት ብምምጻእ ንቅድሚት ኮንትሮል A ብምስጥዎቕ ኖ ኢልና ስፔስ ምስ ንጥውቕ ሕጂ እቲ ፋስት ኢንተርፌስ 01 ናብ VLAN 1 ተሰጋጊሩ ኣሎ። እዚ ማለት ከዓ ኩለን እተን ክልተ ኮምፒውተራት ክራኸባ ክእለን። ስለዚ VLAN እዚ ፋስት ኢንተርፌስ 1 ናብ VLAN 1 ሰጊሩ ኣሎ። ሕጂ ኣብ VLAN 10 እዩ ነይሩ ድሕሪ ኣስተውዒልናሉ እዚ VLAN 10። ስለዚ ካብቲ ናብቲ ሕጂ እውን ሓበሬታ ክንሰድድ ክንፍትን ኢና። ካብዚ እስካብ ይቕየር ኣሎ፣ እስካብ ሕጂ ኣይተቐየረን። ኣብዚ ንሪኦ ዘለና ኦሬንጅ ስእሊ ይርእየና ኣሎ። ናብ VLAN 1 ይቕየር ኣሎ። ግዜ ክንህቦ ኣለና ስጋብ ቀጠልያ ድኸውን እዚ ኢንተርፌስ እዚ። ስጋብ ሽዑ ክንፍትኖ ንኽእል ኢና። ፒንግ ቀጠልያ ስጋብ ድኸውን። ስጋብ ሕጂ ተቐየረን ኣሎ። እቲ ደምሰስናዮ VLAN ኣይተደምሰሰን ኣሎ። ከምኡ ታይም ኣውት ይብል ኣሎ። ቀጠልያ ክኸውን ኣለዎ። ሕጂ ቀጠልያ ኮይኑ ንሪኦ ኣለና። እዛ ኮምፒውተር 0 ናብ 1 ኢንፎርሜሽን ክትሰድድ ትኽእል እያ፣ ምክንያቱ ኣብ ሓደ VLAN ስለ ዘለዋ። ድሕሪ ሰዲድናዮ ከምዚ ንሪኦ ዘለና ሪፕላይ ይመፀና ኣሎ ማለት እዩ። ካብ PC 1 ዝርአናዮ ሪፕላይ ፍሮም ይብል ኣሎ። ካብዚ IP ኣድረስ እዚ ኣብቲ ቅድሚ ሕጂ ድሕሪ ርኢናዮ ፒንግ ICMP ሪኩዌስት ምስ ሰደድና ታይም ኣውት ትብል ነይሩ፣ ምክንያቱ እታ ስዊች ለርን ትገብሮ ነይራ ማለት ነቲ ሓድሽ VLAN ወይ ነቲ ዝገበርናዮ ቼንጅ ኢፌክቲቭ ኣይነበረን ነይሩ። ሕጂ ምስ ዘበለቶ ግን እቲ ኮምፒውተር PC 0 ናብ VLAN 1 ምስ መለሰታ እዘን ክልተ ኮምፒውተራት ክዘራረባ ክእላ ማለት እዩ። ብሲሚሌሽን መንገዲ ድሕሪ ርኢናዮ PC 0 PC 1 እቲ ፓኬት ናብታ ስዊች ይኸይድ ኣሎ። ካብታ ስዊች ከዓ ናብታ ኮምፒውተር፣ ካብኣ ተመሊሳ ከዓ ትምልሰላ ኣላ እታ ሓንቲ ኮምፒውተር ማለት እዩ። እዚ ክልተ ኮምፒውተራት ኣብ ሓደ VLAN እንድሕር ኣለዋ ክራኸባ ክእላ እየን። እንድሕር ከምቲ ዝረኣናዮ ጌርና እንድሕር ካልእ ሰለስተ ኣርባዕተ VLAN ከፋፊልና ዝተፈላለያ ኮምፒውተራት ኣብ ነፍሲ ወከፍ VLAN ተጌርና ከዓ ክራኸባ ኣይክእላን እየን። ክራኸባ ምስ ድደልያ ሩተር፣ ኣብዚ ሩተር ኣላ፣ ኣብ መጻኢ ቀጺልና ክንሪኦ ኢና። ኣብዚ እዘን ሩተር እዚአን ሓንቲ ካብዘን ሩተር እዚኣ ክትህሉ ኣለዋ። እዚኣ ሌየር 3 ዲቫይስ እዚኣ ኮኔክት ጌርና በዚኣ መንገዲ እየን ክራኸባ ዝኽእላ። እዚ ኢንፎርሜሽን ተኺሉ ካብዚ መፂኡ ንላዕሊ፣ ካብዚ ከዓ ናብዚ። እዚ ከዓ ንምንታይ እቲ VLAN ኣገዳሲ ኮይኑ? እቲ ውሕስነት። ምክንያቱ ኣብዚ ኮምፒውተር ዝኾነ ፓኬት ካፕቸር መግበሪ ዘለዋ ኮምፒውተር ኣብዚ ኮኔክት ብምግባር እቲ ፍሎው ዝገብር ካብ PC 1 ናብ PC 0፣ ካብ PC 0 ናብ PC 1 ክንሪኦ ንኽእል ማለት እዩ። እዚ እቲ ጥቕሚ ናይቲ VLAN እዩ ማለት እቲ ምክፍፋል ናይቲ ሎካል ኤርያ ኔትወርክ እዩ ዝኸውን። ስለዚ ብከምዚ መንገዲ ብቐሊሉ VLAN ክሬት ክንገብር ንኽእል ማለት እዩ።